سلام كبرات تخطاتلتي مدب شيك نتورك كم لمود مس حوصيرة سلطان كم خبر همايل ود مايل نسيل له سيرة كم خبر هي نقعد عن مساكم سلام عويدة. عويدة سلام دو غميكي بيلا ناي لو مرستنا مرزز الله واخ عصو يا تكون ود مايل عرقي ولا بقى خجمر ناوي كعصو اجري هاجرنا معاس يخص اجرنا بهاجرنا اتيو انت اين تاريخ كله ود مايل عرقي እቲ ናይ ኩዕሶ እግሪ ታሪክ ኣብ ዓለም ከም ዘለዎ ገዲፍና ሰዋስብ በብወገኖም ናቱ ዝተኽገሩ ኣብ ዓድና ግን ንሕና ቅድሚ ጥልያን ምምፅኡሲ ኩዕሾ ርኢና ኣይንፈልጥን ዋላ ኣብ ግዜ ጥልያን ከሎስ ንሕና ንፃወቶም ዝነበርና ናይቲ ምድሪ ሓበሻ ዝነበሩ ቃርሳ ሻውቂ ኣህለለ ገለ ዝበሃሉ ምሳና መበቆላውያን ፀወታታት ኢና ንፃወት ነርና ኩዕሾ ይንፈልጥና ነርና ጥልያን ምስ መፁ ግን ሕጂ ጥልያን እንታይ ገይሩ ገዛኢ እዚ ፋሽስታዊ ነቶም መጻተኛታት ወይ ነቶም ጻዓዱ ናብ ኤርትራ ዝመፁ ኣብ ኣስመራ ኣብ ከረን ኣብ ማሳዋ ዝነበሩ ንዖም ዝምስጥ ትሕተ ቅርፂ ሃኒፁ እዚ ናይ ኣርቲ ዴኮ በሎ ስፖርት ነገዛር ኩዕሾ ክልተ ጋንታታት ዓበይቲ ዘይኮነ ሶም ዝፃወትለን ናይ ኣስመራ ጂኤስ ኣስመራ ጂኤስ ማሳዋ ዝበሃላ ነይረን ጂኤስ ማለት ሲ ግሩፖ ስፖርቲቮ ገለ ዝብል ኣስመራ ገለ ዝብል ክልተ ጋንታታት መስሪቱ ሕጂ ኣብዚአን ዝኾነ ሓበሻ ይሳተፍ ኣይነበረ ዝኾነ ፀሊም ዝብሎ በትናቶም ኣገላልፃ ኣብዚ ስፖርት ተሳትፎ ይነበረ ስርዓት ሽዑ ዝነበረ ከዓ ፋሽስታዊ ስርዓት ኩሉ ኣብዝና ናይ መሰሎኒ ገለ እዩ ብዛዕባ ናይ ስፖርት ብዛዕባ ናይ ትካላት ጉዳዩ ኣይነበረን ገዛእ ስለ ዝነበረ ንዓና ከዓ ከመይ ገይሮም እቶም ገዛእትስ ንዖም ብዝጥዕም ከመይ ገይሮም ትብሉ ዘሎ ግዛኣቶም የስፍሑ ገለ እምበር ብዛዕባ ናይ ስፖርት ኣጀንዳ ኣይነበረን ንሕና ወዲ ስፖርት ንፈልጦ ኣይነበርና ኣብዚ ካልኣይ ኩናት ዓለም ጥልያን ተሳዒሩ እንግሊዝ ምስ ኣተወ ኣብ ትሕቲ ወታደራዊ ምሕደራ እንግሊዝ ምስ ወደቕና ስፖርት ናይ ኤርትራ ሽዑ እዩ ስታይ ዝጅመር ምክንያቱ እቶም ጣልያን ክፃወቱ ርኢና ኣለና ሽዑ 3 ክለባት ብዕብይ ዝበላ ምስረታ እዚይ ሓማሴን ፉትቦል ክለብ ኣስመራ እዚ ኣዶሊስ ፉትቦል ክለብ ምስረታ ሕጂ ኣብቲ ሽዑ እዋን ካብ ጥልያን ጀሚርና እቲ ናይ ምሕደራዊ መዋቅር ዝነበረ ብቲ ምድሪ ሓበሻ እዚ ኣብ ኤርትራ ካብ ትበሃል እቲ ናይ ኣውራጃ መዋቅር እዩ ነይሩ ኣውራጃ ብድሕሪኡ ዝኾነ ባህሊ ዝኾነ ስታይ የብሉን ግን ናይ ኣውራጃ ነይሩ ኣውራጃዊ ምሕደራ ነይሩ ከምቲ ሕጂ ዞባ ደቡብ ዞባ ማእከል ገለ ማለት እዩ ሕጂ እዚአን 3 ክለባት ፍሪ ዝበላ ተመስሪተን ካልኦት እውን ነይረን ዝኾና ግን ስም ዝነበረ ኣብ ግዜ እንግሊዝ ዝተመስረታ እያ እንግሊዝ እንታይ ነይሩ ትናቶም ዕላማ እንታይ ዓይነት ወታደራዊ ጥልያን ፋሽስታዊ ነይሩ ኢልና እቶም እንግሊዝ ግን ወታደራዊ ምሕደራ እዩ ነይሩ ንግዚኡ ከመሓድሩ ምዃኖምን ነቲ ዝነበረ ጥልያን ፈጢርዎ ዝነበረ ትሕተ ቅርፅን ይምዝምዙ እዮም ነይሮም ኣብተን ዝነበሮም 10 ዓመት ናይ ምስግጋርሲ ከመይ ገይሮም ዝነበረ ፀጋታት መዝሚዞም ይኸዱ እምበር ብዛዕባ ናይ ኩዕሾ ናይ ገለ ጉዳዮም ኣይነበረ ግን እዚአን ክለባት ተመስሪተን ዝናኣድ ምንቅስቃስ ገለ ነይሩ ክትብል ኣይትኽእልን ድሕሪ ምሕደራ ናይ እንግሊዝ ካብ 52 ክሳብ 62 ዝነበረ ናይ 10 ዓመት ከዓ ኣብ ትሕቲ ፌደሬሽን ምስ ኢትዮጵያ ምስ ሃፀያዊት ኢትዮጵያ ከዓ ኣቲና ኣብዚ ኢና ሕጂ ንሕና ዕብይ ዝበላ ክለባት ስፖርት እውን ኣብዚ እቲ ወርቃዊ ግዜ ወይ ከዓ እቲ ጎልደን ኢራ ንብሎስ ኣብዚ እዩ ዝመፅእ ኣብዚ ሕጂ መኒ ምስረታ መሲልካ ነተን ዝነበራ 3 ካልኦት ይውስኸን ኣኮሎ ጉዛይ ዝበሃል ሰራይ ዝበሃል ክለባት ይመፃ ሕጂ እዚ ናይ ኢትዮጵያ እዚ ናይ ስርዓታት እንዳረኣና ይኸድና ምሽ ፋሽስታዊ ነይሩ ናይ እንግሊዝ ወታደራዊ ምሕደራ መፅኡ እዚ ከዓ ናብ ትሕቲ ሃፀያዊት ወይ ከዓ ኣብ ትሕቲ ንጉስ ሃይለ ስላሴ ብፌደሬሽን ምስኡ ተቋሪና ማለት እዩ ምስ ተቋረና ሕጂ ምስቲ ዝነበረና ናይ ስፖርት ልምዲ ክለባት ኣብ ኤርትራ ብዙሓት ክለባት ክፈርያ ወይ ከዓ ክምስረታ ጀሚረን ሕጂ እዚአን ክለባት ምስ ተመስረታ ኣብቲ ናይ ሃይለ ስላሴ እንታይ ነይርዎ ፅቡቅ ሃይለ ስላሴ ንኢትዮጵያ እንታይ ክገብራ ዝደሊ ነይሩ ዘመናዊት ኢትዮጵያ ክቅይራ ዝደሊ ነይሩ ትካላት ክህልዋ ብቡቕዓት ሰባት ከምዚ ፈርሕ ከምዚኦም ናይ ፋሽስታውያን ዝገብርዎ ኣዝዩ ብዙሕ ምቁፅፃር ዘለዎ ገለ ዝተጠራጠረ ዓይነት ሲስተም ኣይነበረን ከምዚ ጨቋና ዓይነትስ ኣይነበረን ክለባት ክፍጠራ ገለ ግን እንታይ ሽግር ነይርወን ዘን ናይ ኤርትራ ክለባት
بدحرئن قطبا ينبره مخنيات كلابات تاع مسيلك لكع كم هاجراتين زانتا لون هاجراو مزمر لون حق لون زي ጩነት ምን አለው ባህሪያት አለው እንተን ክለባት ሕጂ ኣብዚ እዛ ኣዶሊስ እንታይ ትውክል ነይራ ጥንታዊት ናትና ከተማ ነትናትና ጥንታዊ ነዊሕ ታሪክ ዛንታን ሓበንን እያ ምንጭ ሓበና ያንሳ ባይና ንፃወት ሳይ ኣዳርጋ ከምዚ ንዓና ንኤርትራንስ ከም ስታይ ትገብረና በትሽዑ ግዜ ቴን ካልእ ዜን ሓማሴን ገለበለን ስታይ ኣይኮነ ዜና ኩሉ ግዜ ገለ ንዓና ስታይ ዝገብራ ኣይኮነ እቲ ስፖርት ግን ዓብዝና ዓብ ገለ ዝነበሮ ኣይኮነ ምክንያቱ ኣብቲ ናይ ሽዑ ኢትዮጵያ ሲ ኣብ ናይ ኢትዮጵያ ፌደሬሽን እዚ ቅዱስ ጊዮርጊስ ትበሃል ክለብ እያ ፍሉጥ 2-3 ግዜ ብዙሕ ማስ ዝበዝሐ ሪከርድ ዘለዋ ንሳ እያ ዋንጫ ዝወሰደት ብደረጃ ኢትዮጵያ ሕጂ ድሕሩ ዝመፅእ መን እዩ ደርጊ ዝመፅእ ደርጊ ከዓ እዚ ጨቋኒ ወታደራዊ ምሕደራ ጁንታ መፅእ ሓደ ከዓ ነዚ ናፅነት ዝነበሮ ናይ ስፖርት ጨፍሊቑ ስፖርት ኣይጥፎን ግን እንታይ ገይርዎ እቲ ምስቲ መንግስቲ ናይ ፖሊስ ናይ ሓይሊ ኣየር ናይ ገለን እንተኮይነን ጥራይ ገንዘብ ዝረኽባ ብምሉእ ትካላሲ ብዓይነ ጥርጣሬ ብምሉእ ሽዋላት ዘን በዓል ኣዶሊስ ገለመለ ይፈርሳ እየን የብላ እየን ብሓንቲ ስፖርት ሲ መውት እዩ ኣብ ኤርትራ ኩሎም እቶም ኣብቲ ስታይ ዝነበሩ ዋላ ካብቲ 58 ዋላት ፌደሬሽን እታ ባንዴራ እታ ናይ ፌደሬሽን ምስ ወረደት ፌደሬሽን ማለት እታ ባንዴራ ምስ ወረደ ዘይኮንሲ እቲ ናይ ፌደሬሽን ውዕል ሃይለ ስላሴ ብወግዕኒ ኤርትራ ምስ ኣካል ኢትዮጵያ ክገብራ ብሓይሊ ምስ ኣበለ እዚ ናይ ማሕበር ሸውዓተ እዚኣ ናይ ኣዶሊስ ተፃወቲ ኩዕሾ እግሪ ኣምሳ ሰልጣኒ እዮም ኣብዚ ስታይ ዝገብሩ ተቃውሞ ካብ ይጅምር ናይ ማሕበር ሸውዓተ እውን ካብ ይጅምር እቶም ኣባላት ናይ ማሕበር ሸውዓተ እውን ብምሉኦም ካብዚ ኣዶሊስ እዮም ነይሮም ያ ኣባሲ እዚኣ ሃይለ ስላሴ ዝመርሓ ኢትዮጵያ ንጉሳዊ ስርዓት እያ ትኽተል ነይራ ኩዕሶ እግሪ ከዓኒ ብባህሪኡ ሲ ኣብ ዲሞክራሲ ዝዓቢ ዝብል ኣባህላ ኣሎ ጅምሱ ታሒዝካ ኣብ ግዜ ሃይለ ስላሴ ኣብ ኢትዮጵያ ነበረት ሃገራዊት ጋንታ ብሓፈሻ ኣብ ኣፍሪቃ ውፅኢት ኣመዝጊባ ከም ነበረት ገለ ይግለጽ ኣብዚ ሳይገራጮ እንዴት ሓደ እቲኣ ካልኣይቲ ከዓኒ ክለባት ሲ ናይ ኩዕሶ እግሪ ክለባት ልክዕ ከም ሃገራት እየን ዛልታ ኣለወን ገለስ ብፀኒሕካ እሞ ቁርባባ ከዓ ዕሙቕ ተብለለ ትኽእልካ ያ እቲ ናይ ሃይለ ስላሴ ሲ ኣብዚ 1963 ኢትዮጵያ ዋንጫ ወሲዳ ዋላ ብዙሓት ይዛረብሉ እዮም ካብኦም 8 ዝኾኑ 7 ዝኾኑ ኤርትራውያን ነይሮም ገለብሉ እዮም ሕጂ ሽዑ ኤርትራውያን ኣይኮንናን ነርና ኢትዮጵያውያን ኢና ነርና ዝኾነ ሰብ ዝተገብሮ እዩ ካብዚ ኤርትራ ሕጂ ዝበሃል ዘሎ ዶ ነይሮም ይኾኑ ግን ኢትዮጵያውያን ኮይኖም እዮም ተፃይቶም ሕጂ እቲ ናይ ሃይለ ስላሴ እንታይ ነይሩ መሲልካ ነቲአን ትካላት ነቲአን ናይ ስፖርት ድዩ ናይ ጥዕና ድዩ ናይ ገለሲ ብብቕዓት ሰባት ኣብ ብቕዓትን ኣብ ውፅኢትን ይኣምን ነይሩ ከምዚ ኣብ ምቁፅፃር ኣብ ፍርሒ ኣብ ምሽባር ኣብ ናቱ ዝና ጥራይ ኣይኮነን ነይሩ ሃይለ ስላሴ ዋላ ነዚ ዝነበረ ናይ ድሑር ናይ ቅድሚኡ ዝነበሩ ሃፀያት ናይ ራእሲ እንተነይሩስ ወድኻ ራእሲ ክኸውን ወይ ደገዝማት ተነርካ ወድኻ ዝነበረ ቀይርዎ እዩ ዘመናዊ ገይርዎ ሕጂ ነተን ትካላሲ ብፍርሒ ኮነን ሒዝወን ሃይለ ስላሴ ዋላ ኣብ ግዜ ሃይለ ስላሴ እኮ እዞም ንሳሕል ከይዶም ፋሽስታውያን ኮይኖም ዝመፁ ሰባት ኣብኡ ዝተምሃሩ እዮም ኣብ ሽዑ ዝተምሃሩ እዮም ብምሎም ወላቱ ናይ ወላቶም ነቲ ደርጊ ንዑልዋ ዝገበሩ ኩሎም እቶም ተማሂርና ዝበሃሉ ኣብዚ ግዜ ናይ ሃይለ ስላሴ ዝበሃል ስርዓት እዮም ተማሂሮም ሕጂ እቲ ዝበልካየ ግን እቲ ዲሞክራሲ ስለምንታይ እዩ ሓደ ሲስተም ሓደ ስርዓት እዩ ንስፖርት ሓደ ትካል እዩ ትካል ሓንቲ ሃገር ኣብ ስፖርት ዕውት ክትከውን እንተኮይና ዕውት ትካላት ኣብቲ ሃገር ኣለዎ ማለት እዩ ኣብዚ ዓለም ካብ ዕውት ትካላት ኣብ ምፍጣር ዕውት ዝኾነ ስርዓት ከም ዝበልካየ ዲሞክራሲያዊ ስርዓት እዩ ኣብዚ ምዕራብ ዘሎ ኣብዚ ገለ እዚአን ክለባት ሕጂ ንድግፈን ዘለና ኣብዚ ካብ ዓለም ሙሉ ንድግፈን ዘለና ዘናይ እንግሊዝ ድን ናይ እስጳኛ ድን ናይ ጀርመን ድን ናይ ገለ ናይ ጣልያን ድን ኣብ ዲዚ ዲሞክራሲያዊ ስርዓት ዝተመስረታ እዩ ኣብኡ ዝተመስረታ ናተን ቁጠባ ዘለዎ ሕጂ ከዓ እሞ ወነንተን ገለመለ ዓለም ለኻዊ እየን ኮይነን ወነንተን ሲ ደቂ ሃገርን ከማን ኣይኮኑ ሕጂ ካልእ ስታይ ኮይኑ ካልእ ናተን ቁጠባዊ ምንጭ ቁጠባስ ካብ ካልእ እንዳኾነ ኸይኑ ከምዚ ዓበይቲ ትካላት ኮይነን ሕጂ ሲስተም ግን ወሳኒ እዩ ተን ስፖርት ክህሉ ማለት እዩ ሕጂ ብዚ ናይ ኤርትራ ከዓ ንምፃ ኣብዚ ግዜ ናይ
እዚኦም ፋሽታ ጉጅለ ሕጂ ኣብ ኤርትራ ዘለዎ ኸ ንምፃእ أباكم لسكة أبا حزق يا قدمي إسياس مقصارا موني إيراكو نابها خملس مجمرتا كعسو أجرن بوليتيكان انتاي زرخ بالو مساء تحيز كاخاني محبر شوعته كعسو أجرن كانتاي إذا تحزالو وحجي انتاي ديو كعسو أجرن بوليتيكان كنتي ودمائي زبولوسي زي ኣብቲ ሃገር ዘሎ ፖለቲካዊ ስርዓት ምስ ኩዕሶ ምትእስሳር ኣሎ ምስ ስፖርት ሲ ኩሉ ግዜ ምትእስሳር ኣሎ ኣብ ዝኾነ ዓለም ሕጂ ንኣብነት ኣብዚ ኤሮጳ ኣብዚ ዲሞክራሲያዊ ስርዓት ዘለዎ ዓዲ ብዙሓት ክለባት ኣለዋ በቃ ዓበይቲ ተፃወቲ ካብ ሕጂ ሲ ክንደይ ስነ ፍልጠታውያን መን ዝበሃል ስነ ፍልጠታዊ ኢና ኣይንፈልጥን ኢና ነዚኦም ተፃወቲ ኩዕሶ ግን ኩሉ ሰብ እዩ ዝፈልጦም ድሕሪ ሓንቲ ከባብ ቆርበት ክጎዩ ዝውዕሉስ كل شيء فلتم الجيل كل شيء فلتم تجبرهم زي أتي ديمقراطية وسرعات تنتقلات فتيرون السنة كانوا عام عالم فلوت غيره السنة كانوا عاتهم فلوت زم كلهم سنة فتاتني على اليوم قلنا نفلتم مننا كندي مو فلتم نفلتني حجي كل شيء بوليتيكا عين نتاعت لين مهنات كل شيء بقى مسو زي تاريخ له كتب له ديمقراطية له لعل زغون خا بقعات له مس كعسو دعبا ودابي حجي حنت كلب ناي حادي غانتا كعسون حنت هاغرنس حنت فلل يله بقى تا كلب تا غانتاس مراحلو توديبوم يمصاوتو بزعبا بقعات حجي ميس زبهالالو انا كعسو يكتاتلني ግን حادي غزي بكومنت رنيري شومنت ناي بارسا نا تصاوتو كله دي غله حجي شومنت جول اتيو أتا شمنت تقول أتيوا بزيرو حجين ده لهم صحيح حاجة تكون منو معاك اليوم تصاوتوا عيدهم يلو منو معاك اليوم تصاوتوا عيدهم يلو حجي كعسوي كتاتلني جن قدم سامي إيتوز بالت تصاوت عينيرو بس بلن جن تفوزو كذي دقة فاي قلي جن أيكم كنا يجون كعسو حجي زميسي جن نوح عمتات تصاوت سبيل ግን እዚ ኩሉ ዓመታት ተፃዊቱ ግን ኣርጀንቲና ዋንጫ ኣብ ዝሓለፈ ዓመት ጥራይ ወሲዳ ወላ ፖርቱጋል ከማን ዋንጫ ወሲዳ ይፈልጥና ናይ ዓለም ዋንጫ ግን ናይዚ ኤውሮጳ ያ ገለ ወሲዳ ነይራ ሓደ ግዜ ሕጂ ኣብታ ጋንታ ከማን ሓደ ሰብ ኣብታ ሃገር ሜስስ ንኣርጀንቲና ሓንቲ ግዜ ጥራይ ዋንጫ ኣምፂላ ኣብተን ፃወተን ግን ኣብ ዓለም ግን ክንደይ ግዜ ዋንጫ ዝወስድ ክንደይ ጎላት እትይሎ ሕጂ ኩዕሶ ብዛዕባ በይኑ ሓደ ብቁዕ ስለ ዘሎ እታ ሃገር እውን እንታይ ኣይገብርን ኣይሰርሕኒ ምስቲኦም ብቁዓት ተወዲቡ ክሰርሕ ከሎ ግን እንታይ ይገብር የድምዕ እዩ ሕጂ ኩዕሶ ብዛዕባ ብቕዓት ብዛዕባ ውዳበ ብዛዕባ ቁጠባ ብዛዕባ ታሪክ ገለ መለ ሕጂ ናብ ደህና እንድሕር መፂና ማሕበር ሸውዓተ ክበሃል ከሎ ኣዲሉስ ማለት ሕጂ ማሕበር ሸውዓተ እንድሕር ትብላ ኣለኻስ ኣዲሉስ ኢኻ ትብል ዘለኻ ሕጂ ናይ ማሕበር ሸውዓተ ተፃወቲ ብምልኦም ናይ ኣዲሉስ ተፃወቲ እዮም ነይሮም ካብቲ መርሒ ጋንትኦም ጀሚሮም እዚ ፀጋይ ሓራካ ገለ ይሳብዎ እዮም ስሞም ረሲዑ ጀስታይ ኮይናት ንላ ግን ተመቦና ካብቶም መርሒ ጋንታ ጀሚርካ ብምሉእ ናይታ ጋንታ መርሒ ጀሚርካ ብምልኦም ትኩሕዶ ገበሎም ገለ መለ ብምልኦም ናይ ማሕበር ናይ ኣዲሉስ ጋንታ ተፃወቲ እዮም ነይሮም ሕጂ ኣዲሉስ ኩዕሶ ሲ እቲ ስም ኣገዳሲ ኣብ ኩዕሶ ሕጂ ንኣብነት እዞም እንግሊዛውያን ኣርሰናል ክባር ከሎ ሲ ዘጋነርስ ዓርኪ ያሎ ናይ ኣርሰናል ደጋፊ ሙሉእ መዓልቲ ዘጋነርስ ክብል ዝውዕል ሕጂ እንታይ ማለት እዩ ትጋነር ከማን ይፈልጦ ይነበርኩ ግን ሕጂ ከም ተረዳእኒ ግን ናይ ምክልኻል ናይ መድፍዕ ድዮም ናይ ገለ እዩ ኣዲሉስ ክበሃል ከሎ ንዓለኻ ዝበና ስምዒት ረኣዩ ሕጂ ኣዲሉስ ክበሃል ከሎ ሲ እንታይ ይስምዓካ ረዲኻን ምስቲ ታሪኻዊ ድሕረ ባይታናትካ ስለ ዘተኣሳስረካ ሕጂ ፍናን ይስምዓካ ንዝኾነ ሰብ ፍናን ይስምዑ እዩ ሕጂ እቲኦም ማሕበር ሸውዓተ ዝነበሩ ሕጂ እቶም ናይ ጋንታ ኣዲሉስ ምዃኖም ኣብቲ ኩዕሶ እንድልካ ብዛዕባ ውዳበ ብዛዕባ ብቕዓት እዩ ልዕሊ ዝኾነ ከዓ ተወዲቦም ዝሰርሑ ሰባት ኣድማዕ ስራሕ ከም ዝሰርሑ ኣብነት ሕጂ እዚ ናይ ኣዲሉስ ሕጂ እንታይ እዮም ነይሮም ኣብዚ ናይ ማሕበር ሸውዓተ ፌደሬሽን ምስ ወረደ ነቲ ናይ ፌደሬሽን ገለ ክሳይ ምስ ኮነ ኣብዚ 58 50ታት መወዳእታቶም ናይ ኣዲሉስ እዮም እንታይ ዝገብሩ ነይሮም እቶም ናይ ኣዲሉስ እዮም ትኩሉ ውዳቤታት በሉ ገለ በሎ ተወዲቦም ስለ ፀንሑ ነቲ ፖለቲካ ብቐጥታ እንታይ ገይሮም ተወዲቡ ፀንሐ ሰብ ሕጂ
اتا غانتاس حنت غانتا 11 سب تጻወت مش ኣለዋ ንበሎ 10,000 ተጻወት ዝነብሩዋስ ነቲ ዘጋጠመ ክፍተት ተጠቂሞም ስልጣን መሓዙ ነይሮም ማለት ተወዲቡ ፀንሐ ሰብ ሕጂ ኣብዚ ስልጣን ከም ዝሕዝ እንታይ የርእየካ እዩ ዝኣብነት እዚ ሕጂ ንሶም ተወዲቦም ስለ ፀንሖም ንሃይለ ስላሴ እንታይ ገይሮም ክቃወሙ ተቃውሞታት ከልዕሉ ገለ ጀሚሮም ሕጂ እሱ ጥራሕ ግን ኣይኮንና ንርኢ ዋላ እዚ ናይ ድሕሩ ድሕሪ 70 ዓመተ ምህረት እዚ ሰልፊ ናጽነት ምስ ተመስረተ እቲ ናይ ፈዳይን ሲስተም ናይ እንዳ 72 ዝበሃል እቲ ናይ ማሕበር ሸውዓተ ኣብ 58 ኣብ 50ታት መወዳእታ ዝጥቀምሉ ዝነበሩ ናይ ወዳድባ ሲስተም እቲ ናብነት ዓወት ኣለኻ ሸውዓተ ሰብ ኣለውኻ ኣብቲ ወሃዮ ካደሉ ሰባት ኣነ ኣይፈልጦምን ስኻ ባይ ዘለዉ ወሃዮ ከምሳይ ደሉ ሰባት ኣይትፈልጦምን ኢኻ ሕጂ እቲ ናይ ፈዳይን ናይ ህዝባዊ ግንባር ነበረ ሲስተም ካብቲ ናይ ማሕበር ሸውዓተ ዝመፀ ዘምፅዎ ሲስተም ምክንያቱ እቶም መስረቱ እቶም መራሕቱ ዋላ ንሶም ስለ ዝነበሩ ሕጂ ኣብዚ እንታይ ኢና ንዕዘብ ከም ዝበልኩ ኩዕሶ ብዛዕባ ብቕዓት ብዛዕባ ውዳቤ ብዛዕባ ታሪክ ብዛዕባ ቁጠባ ስለ ዝኾነ ብቕዓት ዘይብሎም ሰባት ክውደቡ ዘይክእሉ ሰባት ገለ ኣብዚ ኩዕሶ ክመፁ ይክእሉን እዮም ክወዳደር ዘይክእል ሰብ ናብ ኩዕሶ እንታይ ደልዩ ክመፅእ ተወዲቡ ክሰርሕ ዘይክእል ሰብ ናብ ኩዕሶ እንታይ ደልዩ ይመፅእ ኩዕሶ ብመሰረቱ ብዛዕባ ፍቅሪ ብዛዕባ ገለ ይኮነ ኩዕሶ ብዛዕባ ምውድዳር ብዛዕባ ምዕዋት ክንደይ ግዜ ደድሕርታ ከባብ ቆርበት ዕንክሊል ኢልካ ይኮነ ጎል እቲኻ ደ ኢተኻኒ ጎል እቲኻ ዶ ክንደይ ጎል እቲኻ ክንደይ ነጥቢ ሒዝካ ወፂኻ ኣብቲ ፀወታ እዩ ሕጂ እዚ ክትገብር እንድሕር ኮንካ ብቑዕ መርሒ የድልየካ ብቕዓት ዘለዎም ተፃወቲ የድልዩካ ሓያል ናይ ምውዳብ መንፈስ ክህልወካ ክእል ኣሎ ሓደ መዕገርገሪ ገለ እንተኮይኑስ እንታይ ኢልካዮ ኢኻ ኩዕሶ ክትእትው እንታይ ኢልካዮ ኢኻ ሓደ ሃካይ እንድሕር ኮይኑ ሰዓት 4 ተሲኡ ሰዓት 5 ተሲኡ ክንቀሳቀስ ስፖርታዊ ኣካላዊ ምንቅስቃስ ገብር ዘይክእል ብዛዕባ ትሬኒንግ ገብር ዘይክእል ሰብ እንታይ ደልና ናብ ኩዕሶ ይመፅእ ምፃእ ኣይክእልን ስለዚ ኩዕሶ ብዛዕባ ፍቅሪ ብዛዕባ ገለ ዘይኮነሲ ብዛዕባ ውዳበ እዩ ኩዕሶ ከዓ ብቐንዱ ኣብ ዲሞክራሲያዊ ስርዓት ይሰርሕ ኣብ ፋሽስታውያን ኩዕሶ ክሰርሕ ኣይክእልን ቴንኪዩ ኣባክ ምለሰከ ወዲ ማይል ዓንተበይ ድሕሪ ሃይለ ስላሴ እቲ ኣብ ብቕዓት ናይ ውልቀ ሰባት ብዙሕ ይግደስ ስለ ዝነበረ ወይ ከም ቅቡል ስለ ዝወስዶ ነበረ ድሓን ዝኾነ ናይ ውድድር መንፈስ ነይሩ ኢልካኒ ድሕሪኡ ደርጊ ምስ መፀ እንዳዓነወ ኸይዱ ኢልካ መጀመርታ ብኸመይ እዩ ደርጊ ምስ መፀ ክዓንሁ ኢሉ ትኩዕሶ ድሕሪኡ ኸ ህግደፍ ስልጣን ምስ ተቆፃፀረ ስለምንታይ ክበራበር ዘይተደለየ ወይ ዘይከኣለ ሕጂ እቲ ከምዛ ሲራ ክብላ ፀንሐሲ እቲ ስርዓት እዩ ከበራብሮን ዘይከበራብሮን ሕጂ እዚኦም ደርግን እዚ ናይ ኢሳያስ ስርዓትን ፋሽስታውያን እዮም ደርጊ ፋሽስታዊ ይኮነ ደርጊ ኮሙኒስታዊ ማለት ነቶም ትካላት ብምልኦም ዝቋፃፀር እዩ ካብ ቁፅፅር ወፃኢ ዝኾነ ነገር ክኸይድ ኣይደልን ኩሉ ነገር እዩ ዝቋፃፀሮ እቲኦም መራሕቲ ናይቶም ትካላት ካብ ብቑዓት ኣይኮኑን እሙናት እዮም ተኣማኒ ዲኻ ነቲ ኮሙኒስታዊ ስርዓት እዩ ብዛዕባ ብቕዓት ኣይኮነን ኣብ ኩዕሾ ካሪዝማ ኣለካ ዶ ጠባይካ ፅቡቅ ዲገለ ይኮን ውፅኢት ተምፅእ ዲኻ ውፅኢት እቲ መቃነይ ኣሰልጣኒ እዚ ነቶም ተፃወቱ ወዲቡስ ዋጋ የምፅእ ዶ ውፅኢት የምፅእ ዶ ሕጂ እቲኦም ደገፍቲ ኣብቲ ናይ ባህሊ ኣሎ ትስታይ ምሻሎ ሓደ ሰብ እንድሕር ተጎዲኡ ከሎ እንድሕር ገለ ጌርካሲ ወዲኡ ከሎ ሓደ ተፃዋታይ እንድሕር ጎለ እቲኻ ክቆፅሩልካ ክእሉ እዮም ግን ጨዋ ኣይኮንካ ፌር ፕሌይ ብሎ ብዙሕ ነገር ኣሎ እቲ ስፖርት ክኣቱ ሕጂ እዚ ናይ ኮሙኒስታዊ ስርዓት ከምኡ ይኮነ ኣብ ኮሙኒስታዊ ስርዓት ነቲ ኣብቲ ስርዓት ተኣማንነት ኣለካ ዶ ጭውነት ገለ ዝበሃል የለን ነቲ ኮሙኒስታዊ ስርዓት ዝጠቅም ክትጉዕፅ ትኽእል ክትዕምፅ ትኽእል ክትቀትል ትኽእል ገለ ቅቡል እዩ ኣብዚ ናይ ኢሳያስ ከዓ ኣብዚ ሓደ ሰብ ከምኡ ዓይነት ሲስተም እዩ ዘሎ ስኻ ኣብዚ ሓደ ሰብ እዩ ዝኸይድ ንዕኡ ኻ እሙን ዲኻ ኣይእሙንን ስፖርት ብቐንዳሩ ስኻ ብዛዕባ ትካላት እዩ እዚካ ፋሽስታዊ ስርዓት ከዓ ትካላት ኣይኮነን ትካላት ኣይኮንካ እንትሃንፅ ዛንታ ናይ ውልቀ ሰብ እዩ ዘሎ ተን ክለባት እንታይ ኣለውን ኢልና ነርና ናተን ዛንታ ናተን ርእሰ ማል ዘለዎን ናተን መራሕቲ ዘለዎን ናተን ውደባ ዘለዎን
ባህሊ ናይ ፀወታ ወይ ከዓ ትጭውነት ዘለዎን ገለ ክኾና ኣለዎ እንድሕር ክዕወታ ኮይነን ስፖርት ኣሎ ኩሉ ተኮይኑ ከም ትካል እዚ ፋሽታው ግን ትካላት ኣይድለን እዩ ኣብ ፋሽታው ንሕና ሕጂ ብዛዕባ ናይ ስፖርት ኣብ ኤርትራ ስፖርት ግደፎም ከም ትካል ክህሉስ እቲ መንግስቲ እኳ እዩ ዘየለን ፋሽታው ስርዓት እኮ መንግስቲ የለን ውልቀ ሰብ እዩ መንግስቲ ዝኸውን ኣብ ዝንኡ ኢኻ ፅላልቲ ዕቁባት ሓትት ኩሉ ነገር ንዑ ነታ ዝና ንምሕላው ብዛዕባ ትካላት ብዛዕባ ውድድር ብዛዕባ ገለ ይኮነ هو ግን ኣብ መጀመርታ ተስዓታት ተዘይተጋጊ ምናልባሽ ኣብ መወዳእታ ተስዓታት ወይ ኣብ ማእከል ተስዓታት እውን ክኸውን እዩ ድሓን ናይ ስፖርት ምብርባር ከም ነበረ ብፍላይ ኣብ ኩዕሶ እግሪ ሓደ ንኣሽቱ ቆልዑ እውን ኣብ ስካንዲኔቭያ መፅኦም ምስ ብራዚል ተፃዊቶም ተዓዊቶም ከም ተመለሱ ገለ ይግለጽ እንተ ደኣ ካብቲ ኮሚኒስታዊ ስርዓት ኣውቶማቲክ ካለ ከዓ እንተ ደኣ እዚ ናይ ኢሳያስ ዝመርሖ ዘሎ ሕጂ ህግደፍ ኢሉ ሰይሞ ዘሎ ስርዓት ተዳ ተቆፃፂርዎ ብኸመይ ክበራበር ተኻኢሉ ነይሩ እቲ መጀመርታ ናይ ናፅነት ግዜ ያ ኣብቲ ናይ መጀመርታ ናይ ናፅነት ግዜ ጊዜያዊ መንግስቲ ኤርትራ ምስ ቆመ እቲ ጊዜያዊ መንግስቲ ኤርትራ ሲ ኣብ ኤርትራ ዲሞክራሲያዊ ስርዓት ከተኣታቱ እዩ ነይሩ ናቱ ዝተዋሃቦ ማንዴት ወይ ዝተዋሃቦ ዕማም እዚ ግን ክኸውን ኣይከኣለን ክሳብተን 8 ክሳብ 98 ዝነበራ ኢሳያስ ከመይ ገይሩ ነዚ ዓዲ ናብ ፋሽስታዊ ስርዓት የእትዋ እዩ ዝኸይድ ነይሩ ሕጂ ኣብዚ ዕድል ስለ ዘይረኸበ ሰብ ሽዑ ዝነበሮ መንፈሱ ሽዑ ዝነበሮ ኣቃውማ ናይቲ ሰብ ካሊእ ነይሩ ሰብሲ ኣብ ስፖርት ኣብ ጥዕና ኣብ ገለ ኣብ ኩሉ ትካላት ክህልዋና እዩ ነይሩ ተኣንፈት ሰብ ከዓ ወኒ ነይርዎ ክፃወት ይጅምር ነይሩ ክለባት እውን ነይረን ዝተመስረታ ናእሽቱ ክለባት ዋላ ከምዚ ሊግ ተፈጢሩለን ገለ ዓብ ስም ዘለዎን ዋላ ኣይኹና እቲ ፋሽስታዊ ስርዓት ጠቕላላ ድሕሪ ኩናት ምስ ኢትዮጵያ ዝገበርናዮ ኩናት ብድሕሪ እዩ ዝመፅእ ጠቕሊልና ኢና ሽዑና ፋሽስታዊ ስርዓት ናቱ ፍላይቶም ጉጅለ 15 ዝኣሰሩ ብድሕሪ እዩ እቲ ፋሽስታዊ ስርዓት ሙሉእ ብሙሉእ ኣብ ትሕቲ ሙሉእ ፋሽስታዊ ስርዓት ናቱ ብድሕሪ እዚ ኣብ ኤርትራ ዝኾነ ትካል የለን ዝኾነ ቅርፂ ናይ መንግስቲ እውን የለን ቅርፂ ናይ መንግስቲ እውን የለን ቅርፂ ናይ መንግስቲ ኣብ ዘይብሉ ስፖርት ክህሉ ኢልካ ዘይሕሰብ እዩ ያ ቴንክ ዩ ሲራኮ ናባኻ ክምለስ ኣብ ዝሓለፈ ኣስታት 2 ዓመታት ኣብ ኤውሮጳ ዝቕመጡ ብሓፈሻ ኣብ ምዕራባዊ ሃገራት ዝቕመጡ ደቂ ሓረስቶት ብርጌድ ንሓመዱ ብምባል ብዙሕ ጎነፅ ባእሲ ገለ ከጋጥም ክንሪኦ ነርና እጂ ግን ካብኡ ወፂኦም ኣብዚ ኩዕሶ እግሪ ኣብ ኩዕሶ እግሪ መደባት ሰሪዖም ባዕድታት ተወዲቦም ክፃወቱ ጀሚሮም ኣለዉ እዚ ናይ ምንታይ ምልክት እዩ ንሕና ካብ ከመይ ኢና ክንሪኦ ዘለና ያ ሕጂ ፅቡቕ ነገር እዩ መጀመርያ እቲ ኩዕሶ ክፃወቱ ምባሎም ገለ ፅቡቕ ነገር እዩ ካብቲ ናይ ፖለቲካ ስኢልካ ምክንያቱ ፖለቲካ ከማን ከምዚ ብዕሙቕ ኢሉ ተረዲእዎም ገለ ዘይኮነስ ሓደ ዝብርጌድ ንሓመዱ መሰረቱ ናይ ኣወል ስዒድ እዩ ኢሳያስ ብመደብ ዝመስረቶ ንዕኡ እቲ መንእሰይ ሲ ቀሲኑ ናብኡ ንኸይገብር ንኸይመሃር ንኸይፈልጥ ተባሂሉ ዝተመስረተ ነገር እዩ ሕጂ ንዕኡ ተረዲእዎም ናብ ኩዕሶ ምምላሶም ፅቡቕ ነገር እዩ ረዲኻኒ ሕጂ እቲ ኩዕሶ ሲ እንታይ እዩ ክቦም መስለካ ሓደ ከምዚ ነብሶም ከኣዲኦም ካብ ስኢልካ ህውታትያ ናይ ህውታትያታት ሰባት ኣብ ቲክቶክ ኣብ ዩቲዩብ ኣብ ገለ ብገለ ክትሰምዕ ተምሲ ኩዕሶ ነብስኻ ተፅሪ ኩዕሶ ትፃወት ስፖርት ትገብር ትመሃር ተንብብ ብዙሕ ነገር ትገብር ኢኻ ንድሕር ኣብኡ ትኸይድ ኣላ ልዕሊ ዝኾነ ከዓ ኣብኡ ሲ ውዳበ ኣሎ ኣብ ውዳበ ዘለዎ ከዓ ምውሃድ ይመፅእ ምውሃድ ኣብ ዝመፀሉ ከዓ ሰባት ክሓስቡ ክጅምሩ እዮም ሰባት ክሓስቡ ጀመሩ ከዓ እዞም ሰባት እዚኣቶም ዝሓሸ ዕድል ኣለዎም ዋላ ብዛዕባ ፖለቲካ ናይ ዓዶም ክግደሱ እንድሕር ዘልዮም ዝሓሸ ዕድል እዩ ዝፈጥረሎም እዚ መድረክ ናይ ኩዕሶ ዝበሃል ግን ሓደ መጀመርያ እዞም ፃወቱ ዘለዉ ከማን ዝበዝሑ ብፍላይ እዞም ናይ ሆላንድ እንተሪእና ሕጂ ዝበዝሑ ምስ ስድራ ቤቶም ዝቕመጡ ብጥራፈ ናይ ስድራ ቤት ዝመፁ እዮም ገና ንእሽታት ዘለዉ ማለት እዩ ሕጂ እዞም ሰባት እዚኣቶም ዝያዳ ና ቋንቋ ይርድኦም ዝያዳ ና ቋንቋ ናይ ሆላንድ ድዩ ናይ ሽወደን ድዩ ናይ ጀርመን ዝያዳ ና ቋንቋ ይርድኦም ዝያዳ ናይ ትምህርቲ ዕድል
ኣለዎም ምክንያቱ እቲ ሓንጎሎምሲ ገና ሕጅስ ብዛዕባ እታ ኣዴታቶም ምስኦም ኣለዋ ብቕልል ዝበለ ብሓባትኻድ ነገርዋ ተገሪፍካስ ኣዴታቶም ምስኦም ኣለዋ ረዳሃን ሕጂ ኣብዚ ስፖርት ክኣትዮም ድዮም ኣብ ገለ ኣትዮም ዝያዳ ብቕዓት ናይ ንኸጥርዩ ዕድላት ኣለዎም ካልኣይ ንሕና ዘይንርድኦ ኣብዚ ኤውሮጳ እዚ ዝተራቐቐ ናይ ኣድልዎ ሲስተም ኣሎ ሕጂ ካብዚ እዚ ዝተራቐቐ ናይ ኣድልዎ ሲስተም ከዓ ንዕኦም ፀልዎም ዝያዳ ናብ ቋንቋ ርድኡ ዝያዳ ነቲ ባህሊ ነቲ ሲስተም ነቲ ገለ ርድእዎ ሕጂ እዚኦም እንድሕር ከምዚ ኢሎም ተኣኪቦም ኩዕሶ ክፃወቱ ገለ ጀሚሮም ክወሃሃዱ እዮም ብቕዓት ከጥርዩ እዮም ብቕዓት ምስ ጥረዩ ኣብቲ ኩዕሶ ዘሎ ውዳቤ ኣብ ዓዶም ክደግምዎ ከማን ክሓስቡ እዮም ምክንያቱ ሕጂ ንሕና ኣብዚ ኣለና ዓውዳ ነዚ መድረክ እዚስ እቲ ዝሓለፈ ቅድመ 6 ዓመት 7 ዓመት ዝነበረና ሌላ ይፈጢሩ እምበር ንሕና ኣሕዋት ኮይና ወይ መትዓቢቱ ኮይና ገለ ይኮንና ተራኺብና እቲ ኣብ ኣካል መድረክ ተራኺብና ግን ናብ ዝሓሸ መፂና እዚኣቶም ከዓ ንዑ ንሱ ክፈጥሩ ኣለዎ ሕጂ እቲ ክኸውን ዘለዎ ግን እንታይ መሲልካ ሕጂ ሰንዓፈ መንደፈራ ዓዲ ቀይሕ ገለ ዋላ ናብኡ ተመሊስናስ ክነብሩ ይክእሉን እዮም ረዳን ክነብሩ ይክእሉን እዮም ዝሓሸ ክገብርዎ ዘለዎም እንታይ እዩ ክንዲ ብኣነስ ኣብዚ ዓደይ ኣነስ ኣብዚ ዘለካ ሓደ ሕጂ መፂኻ እንዲኻ ካብ ኤርትራ ኣብታ ዘለካ እያ ትነብረላ ዘለካ ዓዲ ንሳይ ዓድኻ ግን ዝበለፀ ግን እንታይ ከዓ ክኾኑ ተሓይሽ ንኣብነት በለው ከሎ ቆሓይቶ ለጎጭዋ ሰሓርቲ ፀንዓ ደግለ ገለ ዝለን ነተን ክለባት ከምኡ ክገብርዎን ኣለዎ ብኸምኡ ኣብቲ ክለብ ዝፃወት ግን እታ ክለብ ኣበይ ተመስሪታ እዩ ክውስኖ ዘለዎ ንኣብነት ኣብ ሮተርዳም ድሕሪ ናይ በለው ከለው ክለብ ተመስሪታ ኣብ ሮተርዳም ዘለዉ ሰባት ክፃወቱ ኣለዎም እምበር ኣሪኻ ንዓንስኻ ወዲ ዓዲ ክስቶ ኢኻ ወዲ ዓዲ ክስቶ ኢልካ ክትመፅኦም የብልካ ኣብ ሮተርዳም ዘሎ ሰብ ኣብታ በለው ከለው ክፃወት ኣለዎ ኣብ ደንሃክ ዘላ ወይ ኣብ ጀርመን እንድሕር ዳ ለጎጭዋ ትብል ክለብ ኩዕሶ ተመስሪታ ኣብኡ ዘሎ ዝኾነ ትግርኛ ክፃወት ክኽእል ኣለዎ ታታ ክለብሲ ንዝኾነ ወዲ ሓረስታይ ትግርኛ ዕድል ክትፈጥረሉ ዘሎ ነቲ ወዲ ሓረስታይ ትግርኛ ናይ ምፅዋት ዕድል ካብዚ ወልፍታት ካብ ገለ ወፅዩ ግዜኡ ኣብኡ ንኸጥፍእ ዕድላት ክትፈጥረሉ ክትክእል ኣለዋ ረዲኻኒ ካልኣይ ከዓ እንታይ ክገብሩሎም ከምዚ ነቲ ኩዕሶስ ከም ተቀዲምና ዝበልናዮ ብዛዕባ ብቕዓት ብዛዕባ ውዳቤ ብዛዕባ ታሪክ ብዛዕባ ቁጠባ ሕጂ ነዚ እውን ብዕምቆት ተረዲኦም ክሰርሕሉ ኣለዎም ቴንክ ዩ ፊራኮ ወዲ ማይል ኣብኣት ምላስ ተሊካ ብሰዓት ተሓሒዝካ ግን እዞም መንእሰያት ኣላዓኢሎሞ ዘለዉ ናይ ውድድር መንፈስ ደስ ዘይበሎም ውልቀ ሰባት ኣለዉ ስጋኣታቶም እንታይ ያ ከምዚ ክንብሎ ፀናሕና ዋላ ከምዚ ሲራት ክብሎ ፀንሐሲ እቲ ስፖርት ፅቡቅ እዩ እቲ ስፖርት ውዳቤ ፈጥረልካ ንሕናስ ውፅኢት ናይ ኣዶሊስ ኢና እዛ ማሕበር 7 ሲ ውፅኢት ናይ ኣዶሊስ ናይ ኣዶሊስ ፉትቦል ክለብ እያ ወይ እዚ ልኡላውነት ናይ ኤርትራ ኢና ክንብል ዘለና እዚ ልኡላውነት ናይ ኤርትራ ሲ ውፅኢት ናይዛ ጋንታ እዚኣ ዝፈጠረቶ ውዳቤታት እዩ ኣብ 50ታት ሳ ዝወደበቶ ሓፋሽ ውድባት ብናታ ዝተቃነዩኦም ዋላ ሲራ ክብለካ ፀንሐ ናይ ስልያናትና ንሱ እዩ ከዓ ናፅነት ኣምፅ እዚ ልኡላውነት ከምፅእ ዝኸኣለ ውዳቤ ምስጢሩ ሕጂ ኣብዚ ሆላንድ እዚኦም ሰባት ብምንታይ እዮም ተወዲቦም መሲልካ ብከተማ እዮም ብከተማ ሰንዓፈ ዓዲ ቀይሕ ደቀ ምሓረ ኣስመራ ዓዲ ኋላ መንደፈራ ከረን ዝብላ ጋንታታት ተፈጢረንሲ ክፃወታ ጀሚረን ቁሩብ ጋንታታት ኢና ከማሪና ኣስመራ ምስ ሰንዓፈ ድዩ ገለገለ ዝብላ ወይ ደቀ ምሓረ ምስ ገለ ዝብል ፀወታ እምበር ኩሉ ኣነ ይረኽቦ ምናልባት ተፃዊቶም ክኾና ክእላ ሕጂ እዚኦም ሰባት ግን ስለምንታይ እዮም ነዚ ዘይደለይዎ እዩ ክመፅእ ዘሎ እዚኦም ሰባት ሓደ እዚ ከንቲባ ቆልቋል ዝበሃል ሰብ ፋሽስታዊ እዩ ፋሽስታውያን ከዓ እንታይ እዮም መሲልካ ውዳቤ እዮም ዝፀልዎ እዚኦም ሰባት እዚኦም እንድሕር ተወዲቦም ኩዕሾ እንድሕር ብብቕዓት ክብል ጀሚሩ ኩዕሶ እንድሕር መሪሕነት ሃልይዎ ኣብ ኩዕሶ እንድሕር ኮፍ ኢልካ ክትዘራረብ ኢኻ ጥራይ ኩዕሾ ይኮንካን ካልእ ማሕበራዊ ፖለቲካዊ ምስኡ ተታሒዙ ዝኸይስ ብዙሕ እዩ ህይወት እዩ ኩዕሾ ህይወት ኣብ ህይወት ከዓ ኩሉ እዩ ዘሎ
ሕጂ እዚኦም ሰባት እቲ ሰብ ሂወት ክህልዎ ይኮነን ዝደልዩ ዘለዉ ሂወት ዘይብሉ ሰብ ኮፍ ኢልካ 24 ሰዓት ናቶም ቪድዮ ክትርኢ ናቶም ቪድዮ ጥራይ ምርኣይ ዘይኮነ ናትካ ገንዘብ ናትካ ጉልበት ናትካ ሂወት እዩ ዘገድሶ እምበር ስኻ ሂወት ክትገብር ኣብቲ ዓድኻ ትካላት ክህሉ መንግስቲ ክህሉ ይኮኑ ዝሰርሑ ዘለዉ እዞም ሰባት እዚኦም ድሓር ትብዓብዩ ዛንታ እዚ ከዓ ንመን እዩ ዝቐትል መሲልካ ነዚ ኣጉል ኣውራጃውነት ስለዝሃርመሎም እዩ ሰብሲ ኣስመራን ደቂ ኣምሓራን ድሕሪ ክፃወታ ጀሚረን ወይ ኣስመራን መንደፈራን ድሕሪ ክፃወታ ጀሚረን ወይ መንደፈራን ዓዲ ቀይሕን ድሕሪ ክፃወታ ጀሚረን ሲታ ኣውራጃ ናይ ኣውራጃ ዛንታ ይስበር ኣሎ እዚ ኣይደለዩ ናይ ኣውራጃ ዝበሃል ዛንታ የለን ናይ ኣውራጃ ዝበሃል ስታይል ብሕጂ እውን ኣብዛ ኤርትራ ዲሞክራሲያዊት ኤርትራ ከምዚ ዓይነት ስታይል ክህሉ ይኮነ ከምዚ ናይ በዓሌት ዶ ብገለሉ እቲ ስፖርትስ ናይ ብቑዓት ሰባት ይኸውን ዘሎ ናይ ብቑዓት ሰባት ይኸውን ዘሎ ዋላ እንተሪኢኻ እቲ ዛንታ እንታይ ኢልና ነርና ፋሽስታዊ ስርዓት ምፍርራሕ ብዛዕባ ራዕዲ ብዛዕባ ስግኣት ብዛዕባ ገለ እንታይ ዝብል ነይሩ ዝኮንቲ በቆልቋል ኣብኡ ስሚ ከእትውልኩም ይኽእሉ እዮም መርዚ ክገብሩልኩም ይኽእሉ እዮም ኣብቲ ትበልዕዎ ኣይትፈልጡን ኢኹም እዩ ዝብል ነይሩ እዚኦም ሰባት ምስ ደቂ ሓቦና ኩልና ኣብነ ንነብረሉ ዘለናስ ደገፍቲ ኣለዉ ናይ ህግደፍ ብድጋፎም ኣይኮኑ ምስኦም ንበልዕ ንሰቲ ኢና ሓድሽ ነገር ዝተፈጥረ ነገር ኣሎ ደቂ ሓቦና ገለ እዮም እኮ ንሕና ኣብቲ ናይ ኣብ ዓድና ናይ ዘሎ ለውጢ ናይ ኣጠማምታ እዩ ሽግር ዘለና ሽግር ኣለና እዚ ሽግር እዚ ከመይ ይፍታሕ እዚ ከዓ ተወዲብካ ትካላት ፈጢርካ ዓቕሚ ፈጢርካ እዩ ዝፍታሕ ብራዕዲ ብምፍርራሕ ብገለ ዝኸውን ኣይኮነ እዚኦም ሰባት ግን ትሽግሮም እቲ ናይ ምዝመዛ መሰረቶም እቲ ናይ ዓሌትነት ዛንተኦም ይስበር ስለ ዘሎ እቲ ቀንዲ ሽግሮም እምበር ብዛዕባ ናይቲ ስፖርት ሓልዮም ኣይኮኑን ብዛዕባ ገለ ሓልዮም ኣይኮኑን ብዛዕባ ስፖርት ከዓ ብዛዕባ ተቃዋሚ ብዛዕባ ገለ ኣይኮነን ስፖርት ብዛዕባ ብቁዕ ነገር ብቁዕ ደጋፊ ግደፍ ኣይኮነን ዋላ ፀሊም እንድሕሪ ወይ ፃዕዳ ድዩ ሰብ ካልእ ዜጋ መፅኡ እንድሕሪ ተን ክለባት ክፃወት ኮይኑ ሲ እንድሕሪ ዓብየንስ ኣይትኽልክሎን ኢኻ ውፅኢት የምፅእ ድዩ ኣይምፅእን ብቁዕ ድዩ ኣይብቁዕን እዩ ጭዋ ድዩ ኣይጭዋን እዩ ኣብታ ጋንታ ናቱ ባህርስ ብኣወንታ ድዩ ዝግለፅ እዩ ክኸውን ዘሎ ከምኡ ስፖርትስ ከምኡ ኣብ ናይ ኩዕሾ ሲ ከምኡ ዝንሪኦ ኩዕሾስ ከምኡ እንድሕሪ ክኾና ንደሊ ሃሊና ምሽ ኣብ ውሽጢ ሓንቲ ዓዲ ደጋፋይ ተቃዋማይ ዶ ዋላ ገለ ብሓፈሻ እዚ ፖለቲካ ናይ ኤርትራ ከዓ ናይ ደጋፋይ ናይ ተቃዋማይን ኣይኮነን ናይ በዓለገን ናይ ጭዋ ናይ ኣዝማሪኖታትን ናይ ደቂ ሓረስቶትን እዩ ሕጂ ይርኢ ነይረ ከማን እቲኦም ደቂ ኣስመራ ሲ ኣዝማሪኖ ገለመለ ይብሎ ነይሩ ኣዝማሪኖን ወዲ ኣስመራ ዝተፈለየ እዚ ዝኾነ ሰብ ዝተገብሩ ወዲ ኣስመራ ብወዲ ኣስመራ እዩ ክሕበን ዘሎ ኣዝማሪኖ ሲ ናይ ሰረቕቲ ናይ መቀጠፍቲ ናይ መታለልቲ ማለት እዩ ደቂ ሹቕ ማለት እዮም ቶም ኣዝማሪኖ ኢሎም ዝብሉ ቶም ዓዲ ውዒል ማለት እዩ ሕጂ እቲ ክኸውን ዘሎ እዚ ግን ክንደፍኣሉ እዩ ዘለና እዚ ይዕውድ ከም ሲራክ ክብለካ ፀንሐ እቲ ክኸውን ዝነበሮ ደንሃግ እዚአን ብሬዳ ሮተርዳም ዶ ኣምስተርዳም ዶ ኢንደሆቨን ዶ ገለ ዝበሃላ ክለባት ክህልዋ እሞ ኣብቲ ከባቢኦም ነቲ ሰብ ይቐለሉ ንክውደብ ኣብ ኢንደሆቨን ዘለዉ ክውደቡ ይኽእሉ ዓቕሚ ክፈጥሩ ይኽእሎም ብከምኡም ተፃወት ይሓይሽ ምክንያቱ ዓብ ነገር ክንሓስብ ሲ ዘለና ወራድባ ዘለና ዓቕሚ ስለ ዝድርተና ሕጂ ደቂ ኣስመራ ኢልካ ኣኪብካዮም ካብ ሆላንድ ሙሉእ ሲ ዘጥፍእዎ ገንዘብ ናይ ትራንስፖርት ናይ ገለ መዓት እዩ ሕጂ ደቂ ኣምስተርዳም ኢልካ እንተ ኣኪብካዮም ግን እቲ ናይ ትራንስፖርት ሽግር የብሎምን ገንዘብ ክውደብ ይኽእል ዓቕሚ ክንፈጥር ንኽእል ኢና ብከምኡ ኣብ ክንዲ በብከተምኡ በቲ ናይ ኤርትራ ከተማ ክንዲ ንውደብ ሲ በዚ ናይ ሆላንድ ከተማ ክንውደብ ይበልፅ ሕጂ ግን በዚ ዝገብርዎ ዘለዎ ግን እታ ናይ ኤርትራ ከተማ ምውዳብ ግን ንዓና ተዋፃእና ሕጂ ተሪኢኻ ኢኻ ስለምንታይ ተዋፃእና መሲልካ ናይዞም ዓሌተኛታት ናይዞም ንድሕሪ ዝጎሱና ዘለዎ ፋሽስታውያን ዛንታ እያ ትሰብር ኣብኣ ምናልባሽ እዘን ሰንዓፈ ዒላ በርዒት ኣስመራ ገለ ኢሎም መስሪቶምን ዘለዉ ክለባት ኣብ ኮሎ ግዛይ ስራይ ሓማሴ እንተዝነብር ነይሩ ሽመን እንታይ ዓይነት ግብረ መልሲ ምስ ዓዘብና እዚኣ ፅቡቅ ዓወት ኣስተውዒልካ እዚኣ እንተ ትኸውን እንታይ መሲልካ እዚኣ መጣቕዑላ ነይሮም ምክንያቱ ነቲ ናቶም ምዝመዛ ነቲ ናቶም ምስታይ ንሱ ከዓ እንታይ እዮም ዝደልይዎ መሲልካ ከምኡ ኣይከውንን እዩ ስለምንታይ እዩ ዘይኮን መሲልካ እዚ ሓቀኛ ዛንታ ይብሉን ኩዕሾ ሲ ብዛዕባ ወኒ ፓሽን ክህልወካ ኣሎ ወኒ ክህልወካ ኣሎ ሓሶትካ ኣይኮነን ኩዕሾ ሲ ኣብ ሓቀኛ ዛንታ ዝተመስረተ ሓቀኛ ገንዘብ ዝወፀሉ ብቑዓት ሰባት ዝወዳደሩሉ እዩ ሕጂ ወኒ ካብ ናይ ሓሶት ዛንታ ኣይፍጠርን ሕጂ ስለምንታይ እዩ እዚ ኣዶሊስ ትበሃል ጋንታ ሲ
بقى إرترا خافت بحال كساب حجي زلا سلمتاي تزانتا يزلكم زانتا زس نزل عالم زخونه سب إرترا كساب زلا سالو أي تفني زانتا زي مريت كساب زلا مالك زس هاي تفني حجي اتزانتو زهبو اب صدي اب شرحي غار اي حجي ان حدا زي تفصم ነገር ولا نزي مني زبحال سمر سعين دعلو قال ابنت همصيوم زمصو نتسم مفرارحي حجي تسبتا يقبر زلو زيوم سبات زيوم سبات بسمع دفيوم هيوت بزح حسابات اب زدق ابلاشيمن اب اسرائيل كندي سب هيوتهم كمسان بسنكم فلوتيو كندي سب ابزي كابتي موت زغفه ورقتهم تبالاشيوم ኣብ ልዕሊ መሬት ዘለዎ ሞታ ዘለዎ ሰባት ቁፅሪ ዝበሃል ይብሎም ክንዚ ዝኾነ ስታይ የብልና ሕጂ እቲ ሲስተም እዩ ክርዳእና ዘሎ ንሕናስ ኣብ ኤርትራ ለውጢ ክመፅእ እንተኮይኑስ ዓቕሚ እንተፈጢርና እዩ ኣብ ኤርትራ ለውጢ ክመፅእ እንተኮይኑስ ንሕና ገንዘብና ፍልጠትና ዓቕሚ ሰብና እንተወዲብና እዩ ሕጂ እዚኦም ግን ነዛ ውደባ እዚኣ ኣይፈተዋን እስታይ እንዲኦም ዝብሉ ክዛረቡ ከለዉ ሰብ ብዓዲ ክውደብ ኣለዎ ሽዑ ብኣውራጃ ብሉ رأي حجي سب بختمو تحبينو زعبي يلا ختمه تحبينو خصاوت قال هيدا اليوم حجي كلابات كلوا خوينا كذا سيراك زبلكا ازي صنعا دغله وي كارنيشن وي لوغوچوا وي غلز بحالا لاي كبايو من زلو نمبر لاي اوراجا زبحال لهجا يلن غلينا بخون خازان تخفطراكان وي كا ادوليس اسمرا باصع عد قيح زبحال خلبات كلها خلاي ابزيخا ونزبنا زين زانتالون بدحران كا ገንዘብ ከነውጻለን ንخلينا ገንዘብ ንሕና እዚ ነዛ አዶሊስ ትበሃል ፉትቦል ክለብ ገንዘብ ከነውጻለን ንخلينا ዓቅሚ ብዘለና ኩሉ ህዝብ ሲና ናትና ታሪክ ናትና ሓበን ያኖ ንዓ ገንዘብ ነውጻለን ቦቃ ተጻወት ቦቃ ጸሊም ይኹን ጻዕዳ ይኹን ኤርትራዊ ይኹን ፈረንሳዊ ይኹን እስክጻወት ገንዘብ እንድሕር ፈጢናስ ክንገብር ኢና ቴንክ ዩ ክምለሰከ ሲራኮን አባኹም በጽቲያ ደስ በለክሲ እዚ አልዕልከያ ነበርካታ مس تاريخاو بوتاتات وي مستي ورداتات تحيزو تنكلابات اشما تواهبو انتوابو زساتف جن ببقعاتو كودادر بفلاي كاب حدا ختما زقمو تخوينهم سخافتا ختما استواصو زخونو خلوس تمرات ايد بالكايا انت يا ظاهرات النزي ابو راجاناس ودو راجانات رايو زمرحنا ويا عدنا ود عدنا راي زمرحنا تبلسي بتي بقع يمرحنا تبل كم تفرسا البوليتيكاس عبخ دفيت كله خم زخل تردياتني دحار ابزيانا ود ما إلا حتتكو حتو تبلات الليكا انت زي كوينو قنا بيك نكسر مسلكا كن صحتا زي بالناسي جزاءات دربتات سبورتاو نتفتات حفاش حتتات نخيل عقل كم عشوي تقوم لي تاريخ صغمي نقرنا عبيت سلطانتات قال منسي توم نقاوس ديوم قالت حفاش تدا تقاومو خرئي فتنا له خوينو ولا بإرتراون له أفكندي بوليتيكا وقالت كاتعتسب زي رسلين دبهال له كعسو أقرب أكات زيوم ناي تركي فيلمتات تسبب أوغزيون خحلف بسلتي وي بسرعة سخمي يسرح لي حجي من الباش زيوم زقاومو زلو نهقدف كم سقات طميتهم الناس مخنياتهم قبرو أي نخلد حجي انت ايديو حدا تاع خصايكم لا حجي نحنا انت مسيركا كلتا نغارينا خرق زلنا مجمريا تاع عدنا زلو سرعاتن اتم نعوز قاومو زلو سوات نردا تو شجر كفر تاع عدنا زلو فاشيستاو سرعات حجي فاشيستنت كنبل كلناسي اتبهل تتحساس باي تي سنا مغبار نايتي حبرتسب تتقباي نايتو ناو كاول قسم جميركاس بحفشه حجي نعملت والقسوات حجي حو حدا ود متيلو رتعي انترتين انت قال رياليتي ديا قال طب حجي سي ابتقسيان اتيو قال يستايرو هو ما نسي ودوه حجي زخونه سب ازي تناي بحق ود حرستاي بحال زودي حجي تا ولقاويت ناصنوتو انت يا جبراني زودي رحونا زخونه ود حرستاي حجي خوم يكون زلو حجي إذا كنت واقع ناتو تحلاقي يكون دولي زي كونو خمسة تودك النوتي نفسه تقراقي حجي أبي إرترا
نعاقا زي قاطمكا حاليت خامسيلهم كم ذا قاطمكا يقربوا نعون كتقوم لك عزازيهم زغبوا مال حجي ابي اطرا فاشيستاو سرعات هلا ابي اطرا قونت يلن بقعت يلن موددار زبحال بقى تأماني ديخا اي تبدي خاي تبلني اساس امبر جعبا بقعت جعبا بقعت جعبا وصيت جعبا قونت جعبا قعنا جعبا حلافنت موساد جعبا تحتاتنت قال يكون ابي اطرا زول بوليتيكاو بهالناس ناس كمجي اتناتنا بوليتيكاو سنه مغباركا اب عالم حجي كمانا عشو فطور كتركب ايتلنا حجي حنت درافيت متيا درافيت ولا يكونت سلا النفس درافيت لا تمر تقطمي تزيما تقلت اداليوم متيا استوديواتها تنوكو قطرا تنوكو يا حجي وقيانوس قعيش سبحال درفي هبوا نايت قطموانا حجي سلازها باس يقريتها تبل حجي هيوت قاولا يمدون حجي اساس مريتنا طلع يكون وني ولا هيوت كايزون حجي زي ابز ديك زلو يوتيوبرات كا نايت سب غيزي غنزب هيوت راح يكون زون ولا مسمن كصاوتالو مسمن كعللالو مسمن كرخبالو ولا يمدوسو تردهاني حجي تفاشيست نترايو ما عرف ندي دا حجي نزو ودي نتحونا حنت قاليا صلعت خايم تقولوا لي صلعت يسين سخيت نغرنني خي دق حاوبي دق عدي بيتسبيو صلعت يكونون يبلاسو نو صلعت خايم حجي اذا والدي نزياس سبا يالوا حدار قبريات اجي نزيا دق نسيو تودين كتمرعوا يدنا دق نسيو تودين سيو زر ود تبع زر ود سب قصل استمرعوا انت يدوم قايتنا اني مرعوا تمرعوا يدوم مخنياتو ما عرف ندي دون قورو مخانا ما عرف ابزي ملكتك نعاي من يصل انس كما يرسل انا من كفتلن مسمن خيدالن سبك نغرن حجي ما عرف ندزيوم حجي نحنا كم حبرتسب اديتها تراسي مش كمرزا مش كستاي كغبرا قال ملس زي فلطو قلعه كمان اكيد ما ان دحرات عن كيفس ودي قدما قايد فاني انت كمرزكم يوم كم تجبركم يوم حجي انت قاعد تجبرهم ترورايز غيركا بقى فراريخا كم تي غيركا تاخذ تجبرهم بقى لو ما انت انتايلو كسو انتاي بيله قال مليلهم ناتكا كوفيلهم ساعه 50 كمهارو يبلهم كمارامور يبلهم كتصاوت يبلهم نفسهم قال يبلهم زخونه ነገር ገብሩ يبلهم بقى حتى نسهم كاتا زون فاشتانا بدي ገزلو زدلو اخرياتو كله بزعبا منتايم تحسبوه بزعبا غوجيله تغوجيلكا خمسنا كوبكوبتا بخوبكوبتا طرح حدا غورو خازدلو እቲ ዝሕዝን ናብኢን ክወስዱካ ዞም ሰባት እዚኣቶም ክምለስ ዘለዉ እዚ እዚኣቶምስ ናብኢን ክወስዱካ ብድንቁርና ቀዳሞት እዮም ዝስርዑ ብትህኪት ቀዳሞት እዮም ዝስርዑ ኣብ ዝኾነ ነገር ከዓ ብቕዓት የብሎምን ኣብ ዝኾነ ነገር ሕጂ ኣብ ሆላንድ ዘለዉ ዓዊታ ነዚ ቤነ ቆልቋል እንታይ ይብሎ መሲልካ ዙሩ ቢ ዝደግም ሕጂ ኣነ ዝሕዘነኒ ቅድሚ ክንደይ ግዜ ቋንቋ ናይ ሆላንድ ኣይክእድን ሓንቲ ድያ ክልተ ቋንቋ ይትኽእል ሓንቲ ላዛ ታይም ዝብልዋ እዛ ዋይ هو هراي كوبلوسي زي ودما ታይም ዝብልዋ ገለ هذه اسكت على سقط على كل صفقه دي اسكت دا غنيا نسات راي زكر ولا حد يكدني قال زحزنني وعلو بيت فردي لو ناي جون بلاك وعلو بيت فردي لو يزار حجي ابزي شودن 123 شح قالات አለው زي سفينسكا حجي نحكمنا قالات بينهم يوم ناي بيت فرد قالات بينهم يوم ناي إميغريشن قالات بينهم يوم ناي وتدرنا قالات كل ببينيت قالات ركب يقول حجي ذات سوايغا بقى ابدي 10 عامت 10 غير عامت غير كاس ناي تكون ناي إميغريشن دي ناي حكمنا دي ناي بيت فرد دي غدات ليكا ترجمان تمطلقا سلازي تفلطو نتو زلو قالات ترديان حجي داش انا كندي ቋንቋ አለው ወዝናይ ሆላንድ كندي ቃላት አለው ቋንቋ አይፈልጦን ግን እቲ ኣብ ቤት ፍርዲ ተባሃለስ ምሽ ክሰምዖ ኣይ ምሽ ክርድኦ ኣይሰምዖን ይኸማ ሕጂ መፂ ውዕሎ ቤት ፍርዲ ኢሉ ብዛዕባ ጆን ብላክ ይዛረብ ሕጂ ኣብኡ ሃብቶም ዝበሃል ኣሎ ዋላቶም ሰብ ሚድያ ሕጂ በቃ ኖርማሊ ጽዮኖም ነገራት እዮም ኮይኖም ከምዚ ጭውነት ዝበሃል ይብሎም ታዝ ኮሶስ ድሓኒ ገለ ክትብለ ፀኒሕካ ጠቕላላ ጭውነት እዮም እንታይ ዝገብሩ ከምዚኦም ዓይነት ሰብ ኣብ ዝኾነ ዓለማ ትረክብ ዘይትኽእል ሕጂ ቀንዲ ዕላማ ናይዚኦም እንታይ ነትናትና ናይ ምውድዳር መንፈስ ምቕታል እዮም ፋሽስታውያን
إسياس نتنا ناي موددار منفس قال يقتلوا أبداري قا أجيون كانت ناي موددار منفس يقتلوا حجي أب زعما ناي جون بلاك زبي تعي حبريت أخركم تدليو هابتوم زبالالو غازيتانيا أيو أبت بيت فردتي مغابايا أتيو قلب أبتي بفرس موتي قلت أنا يرو جن بعمق زبالون كقول صي خير نيرون تدليوم فلان أبت دليوس أقول له أمتي خزار وخير نيرون نحن وانا حنت قانقاي قالي كلام تيخا نتحبر تسب جيغا حبريتا مهاب ترايزي كون دون قرنا ممهاري زخف كون زول حج حصوت ممهار اب حبرتسب حسب مايلكا نحواتنا بيتسبنا حسب مايلكا طريقه حجغا فوست يوم كتير فوست يوم مرست يوم جيت حسب ما حسب ما ازن قير كام تيخا خاطاي تقول حج اني زغر من نتايو ولا كمزي نادينا نبرز مسلم كوين وي بقاس زغير نجار يلن قليلهم ديم زعم خوينا وين أبتعدس عين ملسنينا إحنا بقى أبتي كم زي سياس كاب نبزين ملسولو زعتوي عين ملسنينا يلهم ديم أمينهم أنا أيود عني حجي إحنا عاون تايم سيلكا قدام ما يكون مرسون ده اللي نجار تليو إثناتنا نايم ووددار منفسي حجي كل جزء أب نحنا خم حبرة تسب نايم ووددار كلت عينت كل له زي كل له حسات كن له تنقل زلو خمنا يزيون كن إخعاد تنقل زلو حجي ذو قدس كن يقونعي نحنا أب قدس كنينا نعم بقى كنوا دادرنا هو دادرنا نعمت العادة قلي كارنيشم عن سبا سحرتي نجنا قال حمس تدرر جلسي كلابات كله أنا له ناي كعس كلاب كله أنا له كوا دادرنا بقى عن سبا كاب سمجانا بقعة تقاطع تلي خد جزء له سحرتي بقعة تقاطع له خد شوط الله أنا دنبزان ده ولا جن بقتي أبزي عد إنجليزيو أب جرماني زولناي كعسو سيستم أب عدنا كله ينافنا علام تناي مهودي دار منفسنا خمل لسي ينافنا على حجي إسها زدر باي بقى ديمقراطية وسرعة تزولني يرحجوا عدنا عويتا أبزي تور دو فرانس كلاباتنا تنام تساتفاني مش دو تيوم مشكلتها زورو أبتفل عليها كلبات فحيلهم كتصاوتوا ناتنا كلب أو مهلوت نيرا بقى مخنياتو حانت كلب أيكونن كلتا كلب داخلو بروفيشنالات تتصاوت تقدادم تمشكلتها يمزلو بإرترا كندزيوم تتصاوت تقدادم تمشكلتها بعلم بناي صدرهم وصاي قلن دحر أفريقيا بقى حدا ديمقراطيا وسرعة تزلونا كندي تتصاوت كعسو مفرنا بروفيشنالات تتصاوت كندي مفرنا بعد حجي نزي كيف تطر يمزيون قاعد يصير حجي أتبع عد زلوا فاششتاو قريب أبزري قدلوا فاششتاو يعني خف حجي زيوم من سيات زيوم حواتنا أب مجمرة زخوانة سب حجي خردو زلوا نزح حولا نزسولهم بقى كلكم كم تكونوا تقولوا لكم يا ساعات ناقر بوراجع بقلق كوبكم يقولون ساعات إن دخلت يا سيراكو أنا تقصاناي كودا حجي نحنا تا أديلوسيا لولاونة تامتيا أديلوسيا لولاونة تامتيا أديلوس لولاونة تامتيا الناس عن كتني لولاونة تامتيا بيتروس مرحز نبرة الناس عن كتني بحالي لولاونة تامتيا إذا قا إتي أب محبر شوعات وحمسان شو من تنتفترة دكيو نتاجر لولاونة تامتيا السوس قا حجي تقصد زلوا أديلوس كسر حجي هذا لا يتفقتن حجي نحنا نسبة يرتاح زلوا سرعات كن كيروينا ديمقراطية وسرعات بعدنا خن هنسينا إتندا سبعان كل التنزب بحال نبرة ناس اللي أتكلم نعوقة أنت هم قبرنا نعوقة بقى أتناك أدم بقعته مس تكنولوجيا مس قدرن حوسنا مس موساد مس CIA زودا درينا هم قبرنا إذا حجي تتعلو لزولهم جنزبنا جزينا قلنا هيوتنا بقولوا رميسكم من زولهم كا بملوهم كا كم زولهم من عدم سينا أنت هم قبرنا تا دمكم سي كم دا دم ناي كنده هيوت سبات فيهم زولهم سي أبي وقتكم تكون قبركم يا إذا أدخلنا سكر ساعة يقولون حجي تمنى سياكا بقى نبتكم ونو سبورت سرحو تتعوتوا نايز يوم ميني نايز يوم حميتا مع عمل زيلو خصو زيلو ختصومعوا أيتم سيو تا قبركم انت زي حبريتا يكون حميتا حبريتا فلاليو نساتهم بجزيكم بهوتكم جنزب قرون جزاوت جزيو نسكم تاجر انتاجيو زقبركم وانا قبيل سلازي بجزيكم بقولباتكم جزيكم قالكم كله تتقملوا كعسى كونن قال كما كنجبر نخدينا ازياتهم رسعوهم ازيوم ازمارينوتات ابزي انا موداتا
ብዙሓት ኣለኩም ወዲ ስመራን ኣዝማሪኖም ትሕውስዎ እዚ ክፍሎም ይከኣሉ ዝበሃል እዚኦም ናይ ጾሮና ሃማማት ዝነበሩ ሕጂ ደረፍቲ ኢና ገለመለ ዝብሉ እዚ ቤነ ቆልቋል ኣብ ጫዓሎ ዓካዓካ ምሰጣ እንዳበልዑ ዝዓበዩ እዮም ዓካዓካ ምሰጣ እንዳዓበዩ ከምዚኦም ሎቕማ ሰራቂ ኣዝማሪኖ ግን የለን እዚ ክፍሎም ይከኣሉ እዚ ቤነ ቆልቋል ገለመለ ኣብ ጫዓሎ ዝዓበዩ እዮም ዓካዓካ ምሰጣ ይበልዑ ነይሮም ደቂ ስመራ ይኮኑ ከምዚኦም ሎቕማ ሰራቂ መዝማዝ ግን ኣለሉ ሕጂ ክርዳእና ክእል ኣሎ ኣዝማሪኖ ንወዲ ስመራ ርክብ የብሉን ኣዝማሪኖ ኣብ ጫዓሎ ኣሎ ኣብ ቆሓይና ኣሎ ኣብ ካርነሽማ ኣሎ ኣብ ኩሉ ኣሎ ኣዝማሪኖ ነዚኦም ከዓ ኣብ ልዕሊ መቃብር ናይዚኦም ኢና ንሕና ቀፃልነትና ነውሕስ እዚኣ ክትርዳእኩም ኣለዋ ግዜኹምን ጉልበትኩምን ዲሞክራሲ ማለት በቃ እታ ናትካ ምርጫ ንመን ትቦ ዋላታ ሳብስክራይብስ ንመን ትብዎ ኣለኹም እንታይ ግበሩ ሳብስክራይብኩም ከማን ንመን ትርእይዎ ኣለኹም ንመን ትሰምዑ ኣለኹም ከማን ባዕልኩም ወስኑ ቴንክ ዩ ዓዊታ ቴንክ ዩ ሲራኮ ካብ ኩሉታ ናይ ምውድዳር ዝበልካያሲ ተወዳዲርካ ምስ ተሰዓርካ እውን ኣሰልጠንቲ ይቕየር እዩ ጀሳተት ሁሉ ነይራ እውን ፅቡቅ ነይሩ ወዲ ማይል ናባኻ ክምለስ እቲ ሕቶ ኣጋጣሚ ሲራክ ሸተት ኢሉ ሓሊፉዋ እቶም ገዛእቲ ደርብታሲ ወይ ኣብ ታሪክ ከም ንሪኦ ማለት እዩ ኣብ ዝኾነ ስልጣነታት እቶም እቲ ሓፋሽ ሕቶታት ከላዓለሉ ወይ ክጭነቕ ኣብ ዝጅምረሉ እቲ ሓፋሽ እቶም መራሕቲ ከምዚ ናይ ስፖርታዊ ንጥፈታት ገለ ዝኣምሰሉ ነገራት የዳልው እሞ ነቲ ሓፋሽ ከምዚ ከም መዐሸው ወይ መዘናግዒ ይጥቀሙሉ እዮም ጃዓንተ ወይሲ እዚኣ ደምፅዋት እያ ዕላማስ ነቲ ኣውራጃዊ ስለ ተሃርሙ እያ ኣላዒሎም ማይልካ ነርካ እሞ ምናልባሽ በዚኣ ርኢናሲ ካብ ህግደፍ ንምጥንቃቕ እዮም ኢልና ምክንያታዊ ክንገብሮ ዶ ይከኣልን ትብል እያ ኣሕፅር ኣቢልካ እያ ሕጂ ህግደፍ እንታይ መስለካ ህግደፍ ዝሰዓር ህግደፍ ብደገ ይኮነን ክሰዓር ህግደፍ ብውሽጢ እዩ ዝሰዓር ሲስተም ባዕሉ እዩ ዝወድቕ ሲስተም ሲ ምስ ናይ ኢሳያስ ዘበቅዕ ፋሽታዊ ምስ ውልቀ ሰብ እዩ ዘበቅዕ ንሓደ ስርዓት ክትከኦ እንተይልካ ከዓ ትካላት ኢኻ ትሃንፅ ናትካ ሲስተም ኢኻ ትሃንፅ እዚኦም ግን ከምቲ ናይ ኢሳያስ እዮም ዝደልዩ ሕጂ እዚ ምስቲ ከምቲ ዝብሎ ዘለካ ስፖርት ንተቃውሞ ንምድንጋር ዋላ ዝመሰሉኒ ኣብቲ ሰላሳታት ነቲ ፋሽታዊ ነገር ንምድማቕ ይጥቀምሉ ነይሮም ዋላ እዚ ኦሎምፒክ ናይ ጀርመን ዝነበረ ብ38 እንዲገለ ዝነበረ ናይ በርሊን ተጠቂሞምሉ ነቲ ናቶም ፋሽታዊ ስታይ ንክትገብር እቲ ስፖርት እዚ ዋላ ሓደ ግዜ ኣብ ክንደይ 38 እንዲገለሲ ሓደ ጀርመናውን ሓደ ጸሊም ኣሜሪካውን ተጋጢሞም እቲ ኣሜሪካዊ ስዒሩ ሕጂ እቶም ኣሜሪካውያን እንታይ ኢሎም ነቲ ኣርያን እቲ ናይ ፋሽታዊ ዛንታ ናይ ስታይ ተሳዒሩ ኢሎም እዮም ፋሽታውያን እቶም ኣርያንሲ ሱፐሪየር ኣለዎም ሓያል ኣይሰዓሩን እዮም ምሽ ነይሮም ኣይሰዓሩን እዮም ናይ ስፖርት ስታይ ምስኣተኻ ኣብታ ዕፁት ስታይ ምስኣተኻ ግን ዓሌት ገለ ኣገዳሲ ይኮን እንታይ ትሬን ኣለካ እንታይ ኣካላዊ ብቕዓት ኣለካ እዩ ዓሌትካ ወሳኒ ይኮነን ሽዑ ኣብኣ ድህምስ መሰበሎ እቶም ኣሜሪካውያን ዋላ ነቲ ናቶም ናይ ዓሌት ፖለቲካ ትምሻሎ ናይ ዘርኢ ፖለቲካ ናይ ጸሊም ናይ ገለ ዝብል ንዑ ዋላ ይወሃይዶ ስፖርት ዓብይ መሳርሒ እዩ ግን ናይ ኣሜሪካ ብቕዓት ስፖርታውያን ዘፍሪ ዋላ እቲ ናይ ኣሜሪካን ፉትቦል ዝብልዎ ገለሲ እቲ ዲሞክራሲያዊ ስርዓት እዩ ትካላት ማለት ኳ እዩ ስፖርት ሲ ብፍላይ ዝኩዕሾ እግሪ ትካል እዩ እቲ ናይ ውልቂ ናይ ብሽክለታ ናይ ጉያ እግሪ ናይ ውልቀ ሰብ ዲሲፕሊን እዩ እቲ ግን ብዛዕባ ትካላውነት እዩ ናይ ሓደ ከምዛ ዓንተ ወይ ሲራ ክላ ፅንሐሲ ሜሲ ጥራይ ሒዝካስ ስታይ ኣይኮነን ሓንቲ ዝገብረልካ ይብሉ ዓሰርተ ሓደ ሰብ ኩሉ ካለዎም ብቕዓት ውዳበ ክህልወካ ኣሎ ውህደት ክህልወካ ኣሎ ገለ ብዙሕ ረቑዓታት ኣሎ ብዛዕባ ውዳበ ሕጂ እዞም ኣብዚ ደገ ዘለዉ እቶም ኣብ ውሽጢ ዘለዎም ኩሎም ኣዝማሪኖታት እዮም ካብ ኩሉ ነገሮም ብሓሶት እዩ ሕጂ ሓደ ሰብ በቃ ኣነ ፅያፈይ ከቲተ ዝኸይድ ኣብ ዓዲ ቀይሕ ጫማ ይውልውል ነይረ ይብለካ ዋ ዓዲ ቀይሕ ክሳብ ሕጂ ጫማ ዘለዎ ሰብ የለን ኩሉ ዝኮንኮ ገይሩ እዩ ዝኸይድ መዓስ ኢኻ ትቐደምስ معس معس سوي شاما دربي بيت هاي لا قروا بوليتيكا عندنا وقحدو غانا بال ابعاد قي حزب صغير منيو شاما زولو نيرو خلاص كونكو غرات خيت نبر ابعاد كو شاما زولو كويلن اب سعوديه حدا كنت تمطيوم منالبات نصوم يولول ابتا حد سب كابين شاما خده شاما ولول نير فترينا نير شاما ولول نير يبو هدي زيوم سوات فتيرون يتازنا مريم ولا تفتيرون كمان 4 5 سب قريلوا خلو حدث أزمرة يمزلون يرو
ጠቕላላ ዝስርሖም ብዛዕባ ሓሶት ወላ ብዝደገት ፖለቲካስ ብዛዕባ ኸም እዮም ቀይሮም ሕጂ ናብቲ ሓቀኛ ስታይ እሞ ንመለስ ድሕርቲ ሓቂ ድሕርቲ ጭውነት ስፖርት እንታይ ክህበና ይመስልካ ጭውነት ክህበና ሓቂ ናፅነት ካ ልክዕ ሰባት ንኹን ናፅነት ይሃለወና ናትና ርእቶ ናትና ሓሳብ ናትና ድልየት بعدنا إذا حبريتا كم زمان بمش زطعم زيادة عمري لا نقرفه تحبريتا نحش شو استايق أخن كنمرس كنكلا العز ولا كردونا قلهم ناي وددر بزعما موددار انتا يقولون موددار كفرحهم معاتي أبزا زغيركم سي أبزا خندي عمتاسي حنتو عاد كقاطع مزخونه يكون زك كقاطع سمعهم متفطو ولا مني ما كنا ندي جلس بالا لحد بسرعة كمان تقرني خزارة زي كلسي ولا نسي يفرحوا زغون سبي كون يفرحوا نعت قاطعتي لهم بقى حميمين دي خمدي عندي خويني خمدي عندي له بقى أنا تختار تاي قبران نسوهم كتكات عدل واديهم نسوهم كتكات عدل واديهم نحن أنا مسي سياس كن قاطع عندنا مسي سياس ولا مسي سياس مش دم مزيم زغون سلطان زي بقولهم ناي يوتيوب أقارش كاري زارو يكونن مثلا قطع الدل سبسي زغونه ساب دل يسعد أبدل يميدي يمسع مسيلك عايتا كتكات عسير زعام نتاي نحنا خنكات عن غير عبير ترى خنقبرون دل نجار سلازلو زغونه سب كتقبروا يدخلون يوم زحاسودي زمان مارس الله خالد زبلس كم زبل تكالي إلا بزيكا ما حبر شو عاد تود به نير ترى أجندة زلو تكالي إلا مثلا خنكات عز سبيل بزعبا نادنا والقا وقعد قلي يكونن بزعبا نايت تكالي نادنا زانتالو نادنا علامة نزان تازي كم عينت علامة زلوا ورد بازلوا زخونة بوليتيكا ومن قصاص يلا. بقى تينكيو ساعات أخيلاتنا نايلو معاتو بياخد أكله بتعمل مكورني رنويح مغسلنا ود مايلكم خاسيرك نايلو مدبنا ذهن ودينا كبرات تختاتلتي زمت سومون بخال أرستي المطاقم هنا يغني له